ሰላም ሰላም ኩልኹም ነዛ ቪድዮ ትከታተሉ ዘለኹም፣ ከመይ ቀኒኹም? ሰላምን ጥዕናን ዘለዎ ሰሙን ኣሕሊፍኩም ክትኮኑ ተስፋ እናገበርኩ፣ ንሎማዓንቲ እምበኣር ክልተ ትሕዝቶታት ዘለዋ ሓዳሽ ቪድዮ ሒዘ ናባኹም መፅየ ኣለኹ። ክትከታተሉኒ እምበኣር ብኽብሪ ዕድመኩም። መጀመርያ እዚኣ መግቢ ሰሪሐያ ዘለኹ ናይ ጾም ቁርሲ እያ። ቅድሚ ናብታ ናይ ጾም ቁርሲ ኣሰራርሓ ምኻድና ግን፣ መጀመርያ ናይ ጾም ኣስቤዛ ኣብዚ ግዜ ጾም ዘሎ ካበይ ክንገዝኦ ንኽእል ኢለ ናብ ሊድል ሱፐርማርኬት ሒዘኩም ክኸይድ እየ ማለት እዩ። ከምዚ ንሪኦ ዘለና ኣብ ሊድል ሱፐርማርኬት ብዙሕ ኣዝዩ ናይ ጾም ዝኾነ መግብታት ኣሎ ማለት እዩ። ንቬጀቴርያንስ ተባሂሉ ዝተዳለወ፣ ከምኡ ኸዓ ንቪጋንስ ማለት እዩ። ከምዚ ትርእይዎ ዘለኹም እዚኣ ምልክት ኣብዚ ዘላ ናይ ቪጋን ምልክት ማለት እያ። ዝኾነ ናይ እንስሳ ነገር ዘይብሉ ወይ ድማ ናይ ጸባን ውፅኢት ጸባን ትሕዝቶ ዘይብሉ ዝሽየጦ ፕሮዳክት ማለት እዩ። እዚ ነቲኦም ቪጋንስ ተባሂሉ ዝተዳለወ እዩ ማለት እዩ። እዚኦም ቪጋንስ ዝበሃሉ ዝኾነ ናይ ውፅኢት እንስሳ ዘይበልዑ፣ ናይ ከም እንቋቑሖ ወይ ድማ ናይ መዓር ውፅኢት ናይ ንህቢ ናይ እንስሳ ዝኾነ ነገር ዘይበልዑ ማለት እዮም። እቲኦም ቬጀቴርያንስ ግን ኣትክልቲ ጥራሕ ዝበልዑ፣ ስጋ ኸዓ ዘይበልዑ፣ ግን እንቋቑሖ ይበልዑ እዮም። ከምኡ ኸዓ መዓር ይጥቀሙ እዮም። እዚ እምበኣር ብፍሉይ ነቶም ቬጋንስ ዝበልኩኹም ወላ ሓደ ናይ እንስሳ ውፅኢት ዘይበልዑ ተባሂሉ ዝተዳለወ፣ ወላ ሓንቲ ነገር ናይ ጸባን ውፅኢት ጸባን ከምኡ ድማ ናይ እንስሳ ውፅኢት ዘይብሉ ማለት እዩ። እዚ ሕጂ ኣብ ሊድል ክንረኽቦ ንኽእል፣ ኣብ ባኒ፣ ኣብ ቁርሲ ንለኽዮ፣ ኣብ ግዜ ጾም እውን ኣብ ግዜ ኩሉ ግዜ ክንጥቀመሉ ንኽእል ማለት እዩ። ስለዚ ኩሉ ግዜ ክንገዝእ ከለና እዚኣ ምልክት ጌርና ዘደናግረና እንተኾይኑ እቲ ምግብታት በዚኣ ምልክት ክንገዝእ ንኽእል ኢና ማለት እዩ። ገገሊኡ ፍሉጥ ኣሎ ደይትደናገረሉ፣ እዚ ገገሊኡ ግን ትደናገረሉ እንተ ደኣ ኮይኑ በታ ምልክት ጌርካ ክትገዝእ ትኽእል ኢኻ ማለት እዩ። ስለዚ እዚ ናይ ቪጋንስ መግቢ ዳርጋ ኣብ ሙሉእ ዓለም፣ ኣብ ኤውሮጳ፣ ኣብ ኩሉ ምዕቡል ዓለም ኣዝዩ ተስፋሕፊሑ ዘሎ ኣመጋግባ ስለ ዝኾነ፣ ኣብ ግዜ ጾም ከይተሸገርና ንጾም ዝኾነና መግቢ ብጀካቲ ኣብ ዓድና ንፈልጦ ናይ ኣሕምልቲ ነገር ኣብዚ ኸዓ ተራቒቖም ዘዳለውዎ ስለ ዘሎ ቀሊል ጌርና ክንጥቀመሉ ንኽእል ኢና። እምበኣር ንሎማዓንቲ ከምዛ ዝረኣኹምኒ ኣስቤዛ ብምግዛእ ክጅምር እየ ማለት እዩ። ካብዚ ንቁርሲ ዝኾነኒ ባኒ ሒዘ ክኸይድ እየ። ብምቕጻል ኣብዚ ንመጠባበሲ ናይ ስጋ ኢሎም ዘዳለውዎ ግን ንድንሽ ይኹን ንኻልእ ነገር ክንጠብሰሉ ንኽእል ናይ ቪጋን ዝኾነ ውፅኢት ዘለዎ፣ ካብ ኩሉ ናይ ፋት ነገር ነፃ ዝኾነ መጥበሲ ኣብዚ ክንረክብ ንኽእል ኢና። እዚ ብቐሊል ኣገባብ ኣብ ጾም ንጥቀመሉ። ከምኡ ኸዓ እዚኣ ብሉ ባንድ ትብል ዘላ ጠስሚ እዮም ዝብልዋ፣ ዝኾነ ናይ እንስሳ ውፅኢት ዘይብላ ጠስሚ። እዚኣ ኸዓ ኣብ ግዜ ጾም ከም ኖርማል ናይ ዓድና ጠስሚ ጌርና ብምኽላስ ንቕጫ ፍትፍት ይኹን ንገዓት ብቐሊል ነገር ጌርና ክንጥቀመላ ንኽእል ማለት እዩ። እቲ ጣዕሚ ይቕይሮ፣ በቲ ከም ናይ ዓድና ይኸውን። ከምኡ ኸዓ ኣብዚ ፍሪጅ መፅየ ኣለኹ ማለት እዩ። እዚ ኸዓ ነቲኦም ቬጀቴርያንስ ተባሂሉ ዝተዳለወ ኣሎ ማለት እዩ። እቲ ሕጂ እቲ ክንገዝኦ ንደሊ ኣብዚ ደደናግረና እንተ ደኣ ኮይኑ እዚኣ ምልክት ስለ ዘላታ በዛ ምልክት እዚኣ ጌርና ክንገዝእ ንኽእል ኢና ማለት እዩ። እዚ ሕጂ ኣነ ጽቡቕ ነገሩ እንታይ ኮይኑ ረኺበዮ፣ እንተ ደኣ መንእሰያት ኮይኖም ዝጾሙ ዘለዉ ኣብ ገዛና ወይ ድማ ደቅና ንዓኣቶም ከም ቅያር ምእንቲ ክኾኖም ከም በርገር ጌርና ከም ጥብሲ ጌርና ክንጥቀሞ ንኽእል ኢና ማለት እዩ። ምርጫታት ዘለዎ ዓይነት ጌርና ዋላ ንዓኣቶም እንዳተቐያየረ ምእንቲ ከይሰልችዎም ይሕግዘና ማለት እዩ። ከምኡውን እዚ ሕሙስ ማለት እዩ። ገሊኡ ብበርበረ ዘለዎ ኮይኑ፣ ገሊኡ ብዘይ በርበረ ናይ ዓተር ውፅኢት ኮይኑ፣ ንፆም ዘገልግለና መግቢ ማለት እዩ። ከምኡ ከዓ ኣብዚ ናይ ፀባ ወገን ማለት እዩ፣ ከምዚ ንሪኦ ዘለና ርግኦ ኣሎ፣ ፀባ ናይ ፆም ዝኾነና ማለት እዩ፣ ናይ ሶያ ናይ ኣልመንድ ፀባ ወይ ድማ ርግኦ ማለት እዩ። ከምኡ ከዓ ኣብዚ እንታይ ረኺበ፣ ቺዝ ማለት እዩ፣ ናይ ፆም፣ ምስ ባኒ ጌርና ቶስት ክንገብሮ ንኽእል። ከምኡ ከዓ ምስ ላዛኛ ናይ ፆም ክንሰርሕ ከለና ዝኾነና ጥሑን ቺዝ ወይ ድማ ጥሑን ካስ ረኺበ ማለት እዩ። ኣዝዩ ከምዚ ንሪኦ ዘለና ማለት እዩ፣ ፅቡቕ ኣብ ግዜ ላዛኛ ምስራሕ ናይ ፆም ክንጥቀመሉ ንኽእል ኢና ማለት እዩ። ከምዚ ገይረ እምበኣር ገገሊአን ዝፈልጠን ነገራት ክቐድሕ ፈቲነ ኣለኹ። ዘይፈልጦ እውን ኣሎ ምስለኒ፣ ብዙሕ ብዙሕ ኣሎ ኣብዚ። እዚአን ጥራሕ እየ ኣነ ዝፈልጥ ናይ ፆም ማለት እዩ። ከምዚ ጌርና እምበኣር ካብዚ ከምዚ ኢሉ ኣሎ። ከምኡ ከዓ ፀባ ናይ ኣልመንድ፣ ናይ ሶያ ከዓ ኣለና ማለት እዩ። ናይ ፆም ዝኸውን ትሕዝቶ ፅቡቕ ኣለዎ፣ ካልሽየም ትሕዝቶ ስለ ዘለዎ፣ ብዙሕ ከዓ ናይ ፕሮቲን ስለ ዘለዎ ማለት እዩ። እዚ ነገራት እዚ ፅቡቕ እዩ ኣብ ግዜ ፆም ንኽንበልዖ፣ ዋላ እውን ምናልባት ኣብ ናይ ምጉዳል ኣካላት ናይ ዳይት ንገብር ተደኣ ሃሊና እውን ኣብ ከምኡታት እውን ንኽሕግዘና ዓብዪ ተራ ኣለዎ ማለት እዩ እዚ ዓይነት ኣመጋግባ እዚ። ኣነ እምበኣር ሕጂ እቲ ዘድልየኒ ኣስቤዛ ገዚአ ወዲአ ንገዛ ከይደ ኣለኹ ማለት እዩ። እታ ዓንቶይ ዘልዓልክዋ ናይ ቶፉ ናይ ቪጋን መግቢ ንሳ ሒዘ ገዛ ከይደ ኣለኹ። እዚኣ ንሪኣ ዘለና ቪጋን ናይ ዓሌት ዓተር ኮይና ካብ ሶያ ቢንስ ወይ ድማ ኣዳጉራ ትስራሕ ማለት እያ። ከምዚ ገይሮም ኣውፂኦም ጥሒኖም ኣብ ፍሪጅ ብምእታው ኣዳልዮም ኣለዉ ማለት እዩ። ስለዚ በታ ጫፍ ንእሽተይ ክፍት ኣቢለ ነቲ ማዩ ዘሎ ብምሉኡ ይዘቆ ኣለኹ ማለት እዩ። ብዝተኻእለኒ መጠን የንቅጾ፣ ዋላ ብሶፍት ናይ ክሽነ ጌርና እውን ክንጸቕጦ ንኽእል ኢና። ኣነ ከምዚ ገይረ በታ ጫፍ ኣብኡ ከለኹ የንቅጾ ኣለኹ ማለት እዩ። እዚ ማይ ኣብ ውሽጢ ጸኒሑ ከውፅኦ እየ። ብድሕሪኡ እቲ ዝኣኽለኒ ኢለ ዝሓሰብኩ ማለት እዩ፣ ፍርቂ ናይዚኣ ቶፉ ኣውፂኤ ኣብዚ ኣዳልየዮ ዘለኹ ሸሓኒ ገይረ ብፋርኬታ ገይረ ቁሩብ ጥሕን ጥሕን ከብሎ እዩ ማለት እዩ። እንተደሊና ምጥሓን እንተ ደኣ ኣቢልና ቁሩብ ሒዙ ኸዓ ኣብ ማይክሮዌቭ ቁሩብ ንሓደ ገለ ሰከንድ፣ 10 ሰከንድ ገለ ዝኸውን ኣውዒና ክንጥሕኖ ንኽእል ኢና። ቀሊል፣ ቀልጢፉ ይጠሓነልና፣ ግን ኣብኡ ከለኹ ይገብሮ ኣለኹ ኣነ ኣለኹ ማለት እዩ። ኣጸቢቑ ስለ ዘይነቐጸ ዝጸንሐ። ኣኺልዎ ኢለ ምስ ሓሰብኩ እምበኣር ከምዚኣ ትሪኣን ዘለኽን ሕጂ ኣብ ባዴላ ሽጉርቲ፣ ፓፕሪካ ወይ ድማ ፔፐሮኒ፣ ንእሽተይ ከዓ ጻዕዳ ሽጉርቲ ኣዳልየ ኣለኹ ማለት እዩ። ቁሩብ ዘይቲ ገይረ ከም ናይ ፍሪታታ እንቋቑሖ ክንሰርሕ ከለና ንጥቀመሉ ኣስቤዛ ከምኡ ዓይነት ማለት እዩ። ከምዚ ገይረ ኣዳልየ ኣለኹ። እቲኣ ጻዕዳ ሽጉርቲ ግን እቲ ቶፉ ብመሰረቱ ጣዕሚ ስለ ዘይብሉ ኣብኡ ከሎ ከይተቐመመ ንመቃመሚ ክትኮነኒ ኢለ እየ ተጠቂመላ ዘለኹ። ብዙሕ ግዜ ኣብ እንቋቑሖ ፍሪታታ ስለ ዘይንጥቀመላ እዚኣ ብላዕሊ ተጠቂመላ ኣለኹ ማለት እዩ። ከምዚ ገይረ እምበኣር ኣጸቢቐ ክሳብ ዝበስል ወይ ድማ ክሳብ ዝምውት ዝብል ኣይኮንኩን ዝጸንሕ። ቁሩብ ሓዊ ውቕዕ ምስ ኣበሎ ኣብኣ ከለኹ ብላዕሊ ከምዚኣ ትርእዩኒ ኮሚደረ ከእትወላ እየ ማለት እዩ። ተወሃሂዱ ኢለ ምስ ሓሰብኩ እምበኣር እቲ ዘድልየኒ ቀመማት ናይ ኣሕምልቲ ዳዶ፣ ከምኡ ከዓ እዚ ንእሽተይ ኮሪያንደር ማለት እዩ ገይረሉ ኣለኹ፣ ቁሩብ ጨው፣ ከምኡ ድማ ከምዚኣ ናይ ሕጂ ከዓ ንእሽተይ ጸሊም በርበረ እትየሉ ኣለኹ ማለት እዩ። ካብኡ ቁሩብ ማንካ፣ ርብዒ ማንካ ዝኸውን ቀመም ኣልጫ ወይ ከዓ ዕርዲ። ኣነ ቁሩብ ኣብዚሐያ ኣለኹ መስለኒ፣ ንሕብሪ ጥራሕ ስለ ንጥቀመሉ፣ ርብዒ ማንካ ዝኸውን ኢና ክንገብር ዝግብኣና። ኣነ ከምዚኣ ዝበልኩኹም ቁሩብ ኣብዚሐላ ኣለኹ። ስለዚ ተወሃሂዱ ኢለ ምስ ሓሰብኩ ቁሩብ ሓዊ ምስ ወቕዖ እቲኣ ብፋርኬታ ገይረ ፈትፊተያ ዝጸናሕኩ ቶፉ ንሳ ናብዚ የእትዋ ኣለኹ ማለት እዩ። ቶፉ ኣዝዩ ልዑል ተራ ናይ ፕሮቲን፣ ካልሽየም፣ ፋይበር ከዓ ስለ ዘለዎ ንክብደት ኣካላት ንምቕናስ ኣዝዩ ዓብዪ ተራ ኣለዎ ማለት እዩ። ንሓደ 2 3 ደቂቕ ዝኸውን እዩ ማለት እዩ ሓዊ ዘውቅዖ። ስለዚ ከምዚ ጌራ ተወሃሂዳ ምስ ወደአት እምበኣር ኣውሪደ ኣብ ሸሓነ ክግምጥላ እየ ማለት እዩ። ከምዚ ንሪኦ ዘለና ወላ ሓንቲ ካብ እንቋቑሖ ዘፍሊ ነገር የብሉን። እንተዘይነጊሮም ኸ ቶፉ ኢሎምሲ ዋላ እንቋቑሖ እዩ ዝመስል ኩሉ ነገሩ ማለት እዩ። ጥዑም እዩ ኸ እቲ ቀመማት ክነእትወሉ ከለና ስለ ዘጥዕሞ ኣዝዩ ጣዕሚ ይገብረሉ ማለት እዩ። ስለዚ ሕጂ ከምቲ ንደልዮ ኣገባብ ጌርና ክንቅርቦ ንኽእል ኢና። ንቶፉ ብኻልእ ኣገባብ ከም ጥብሲ ጌርና እውን ክንሰርሖ ንኽእል ኢና ምስ እንጀራ፣ ከም ቀይሕ ፀብሒ እውን ክንሰርሖ ንኽእል ኢና። ኮታስ እቲ ስጋ ንሰርሖ ዘበለ ነገር ክንሰርሖ ንኽእል ኢና ማለት እዩ ንቶፉ። ስለዚ እምበኣር ክቡራት ተኸታተልተይ ንሎማዓንቲ ኣዳለያ ዝነበርኩ ቪድዮ እዚኣ እያ ማለት እዩ። ፈቲኹማ ክትኮኑ ተስፋ እናገበርኩ ንኻልኦት ተድልዮም እያ ዝበልኩም ሰባት ከዓ ሼር ክትብልዎም ብትሕትና ይላበወኩም ማለት እዩ። ኣብ ዝመጽእ ብጠቓሚ ቪድዮ ክሳብ ንራኸብ ሰላም ቀንዩ፣ ሰሰናዩ።